ኩባንያ መጉዓዚያ ባቡር ክልተ ኣባላቱ ሓለዋ ብዝፈጸምዎ ጉጉይ ኣገባብ ስራሕ ካብ ስራሕ ደው ኣቢልዎም ነፋሪት ዝዓገተት ተጣባቒት ሰብኣዊት መሰል ሽወደናዊት መንእሰይ ኣብ ቤት ፍርዲ ተኸሲሳ ሰላም ክቡራ ተኸታተልቲ መደብ ከመይልኩም ቀኒኹም ማሕር ብርሃም ካብ ክፍሊ ቋንቋ ትግርኛ ኣልኮምፒስ ዜናታት ብዝርዝር ሒዘልኩም ቀሪበ ኣለኹ ነፋሪት ዝዓገተት ተጣባቒት ሰብኣዊ መሰል ሽወደናዊት ተማሃሪት ኣብ ቤት ፍርዲ ተኸሲሳ ኣብ ዝሓለፈ ሓጋይ ንሓደ ሕቶ ዕቕብኡ ተነፂጉ ካብ ሃገር ክጥረስ ዝተወሰነሉ ወዲ ኣፍጋኒስታን ስደተኛ ጽዒና ካብ ዮቶቦሪ ክትበርር ኣብ ምድላው ንዝነበረት ነፋሪት ብምዕንቃፍ ነቲ መደብ ከይትግበር ዝዓገተት ተጣባቒት ሰብኣዊት መሰል መንእሰይ ኤሊን ኤርሶን ብጥሕሰት ሕጊ ነፋሪት በረራን ክስ ተመስሪትዋ ኣብ ቤት ፍርዲ ዮቶቦሪ ቀሪባ ኣላ መሰረት ሓበሬታ ኣኽባር ሕጊ ተጣባቒት መሰል ነቲ ፍጻመ ከምዚ ወዓለቶ እኳ እንተኣመነት ካብ ሞራላዊ ሓላፍነት ተበጊሳ ከም ዝገበረቶም ብፍላይ ከዓ ነፋሪት ኣብ መሬት እንኮላ እምበር ኣብ በረራ ከምዘይነበረት ጥሕሰት ሕጊ ኣይፈጸምኩን ስለ ዝበለት ጉዳይ ሕጊ ክውስኖ ኣብ ቤት ፍርዲ ከም ዝተመርሐን ኣገልግሎት ዜናታት ብዝሃቦ ሓበሬታ ኣፍሊጡ ሽዑ ካብ ሽወደን ናይ ሞት ፍርዲ ዘየለ እንተኾነ ደቂ ሰባት ተገዲዶም ናብ ሓደገኛ ሃገራት ክስጎጉ የብሎምን ኢላ ከም ተኣምንን ዝሓበረት ኤሊን ተግባራ ሕልናዊ ምድሓን ሰብ እምበር ገበን ከም ዘይኮነ ንዜናታት ዓቢራ ክኢላታት ሕጊ ነቲ እዛ መንእሰይ ዝወዓለቶ ጥሕሰት ሕጊ ነፈርቲ ይኹን ኣካታዒ ብምዃኑ ቤት ፍርዲ ክሪኦ ከም ዘለዎ ቁኑዕ ምዃኑ ሓቢሮም ኣለዉ ምምሕዳር ከተማ ካርልስ ክሩና ስባሬ ዴሞክራተርና ዘቕረቦ ኣዛን ናይ ምኽልካል እማመ ነፂጉዎ ምምሕዳር ከተማ ካርልስ ክሩና ነቲ ብሰልፊ ሽወደን ዴሞክራሲ ዝቐረበ ህዝባዊ ቦታታት ኣዛንን ሃይማኖታዊ ሰበኻ ምክያድ ክእገድ ዝብል እማመ ነፂጉዎ ኣሎ እቲ እማመ ብ39 ተቃውሞ ብ29 ደገፍዩ ጸዲቑ እስላማዊ ባህላዊ ማሕበር እታ ከተማ ኣብ ሰሙን ሓንሳብ ኣዛን ማለት ስብከት ብመጉልሒ ድምፂ ብዘቕርቦ ሕቶ መሰረት ኣብ ሰሙን ሓንሳብ ካብ ምምሕዳር ፖሊስ ፍቃድ ከም ዝረኸበ ይፍለጥ ሰመንዚ መንግስቲ ሽወደን ኣብ ዝተፈላለዩ ቦታታት እቲ ድምፂ ዝግበር ሰበኻን ጸሎትን ንነበርቲ ዘይርብሽ እንተኾይኑ መሳጊድ ከካይዳ ከም ዘለዋ ጸገም ከም ዘይብሉ ሓቢሮም ኣለዉ ኣብ ሽወደን ብዛዕባ ዝሕቶ እዚ ዓቢ መዘራረቢ ነጥቢ እንዳኾነ ብምምፅኡ ንነዊሕ እዋን ፖለቲካዊ ኹትዕ ከም ዝኾነ ይንገር በዓል መዚ ኢሚግሬሽን ሓድሽ ባጀት ዝሰማማዕ ስጉምቲ ይወስድ ምህላው ተሓቢሩ በዓል መዚ ኢሚግሬሽን ብሰንኪ ባጀት 2019 ኣብ 5 ቦታታት ማለት ኪሩና ኦስተሹንድ ካርልስታድ ላንድስበሪ ከምኡውን ካርልስ ክሩና ማእከላቱ ብምዕፃው ሰራሕተኛታት ከሰናብት ምዃኑ ፍሊጡ ዘይካዚ ኣብ ኦረብሩ ኖርሾፒንግ ከምኡውን ሱንድስቫል 4 ንቁጣታት ማእከላት ክዕፀዋ ምዃነን ይኹን እምበር ካብዘን ንቁጣታት እዚኣተን ሰራሕተኛታት ከም ዘይሰናበቱ ሓቢሩ እዚ ከምዚ ኢሉ እንከሎ ኣብ ቡደን ዝነበራ ማእከላት ሓንቲ ክትዕፀው እንከላ ኣብያተ ፅሕፈት ኣብ ስቶክሆልም ዮቶቦሪ ማልመ ኡፕሳላ ቡደን ብምግባር ዳግመ ውደባ ገይሩ ከም ዘሎ ተመልኪቱ ኣሎ በዓል መዚ ኢሚግሬሽን በዚ ምዕፃው ማእከላት ንዝመፀ ለውጢ ኣሰራርሓ ንሓተቲ ዕቑባ ሲቪላዊ ማሕበራትን ማሕበራውያን ተዋሳእትን ኣብ ቀረባ ግዜ ክሕብር ምዃኑ እውን ነጊሩ ኣሎ ኩባንያ መጉዓዚያ ባቡር ክልተ ኣባላት ሓለዋ ብዝፈጸምዎ ጉጉይ ኣገባብ ኣሰራርሓ ካብ ስራሕ ደው ኣቢሉ ንመጉዓዚያ ባቡር ስቶክሆልም ቱነል ባና ዘመሓድር ኩባንያ ኤምቲኣር ኣብ ዝሓለፈ ሰሙን ብክልተ ኣባላት ሓለዉ ኣብ ልዕሊ ሓንቲ ተጓዓዚት ባቡር ነፍሰ ጾር ኣደ ምስ ጓላ ብዝፈጸምዎ ዘይግባእ ጎነፅን ጉድለት ስነ ምግባርን ካብ ስራሕ ደው ክብሉ ከም ዝወሰነ ሓቢሩ እታ ነፍሰ ጾር ተጓዓዚት ጉዕዞኣ ዝኸፈለትሉ መረዲኢ ኣይረኣየትን ብዝብል ብዝተፈጥረ ንትርኽ እቶም ክልተ ኣባላት ሓለዋ ካብ መጠን ንላዕሊ ጉልበት ተጠቂሞም ነታ ነፍሰ ጾር ምስ ጓላ ካብ ባቡር ንምውራድ ኣብ ዝገበርዎ ጎነፃዊ ፈተነ ማህሰይቲ ስለ ዝበፅሓ ንሕክምና ከም ዝተላእከተን ይኹን እምበር ኣብ ድሓን ኩነታት ጥዕና ምህላዋ ተፈሊጡ ኣሎ ነቲ ፍጻመ ዘርኢ ናይ ቪድዮ ምስሊ ኣብ ማሕበራዊ መራኸቢ ማዕከናት ብሰፊሕ ብምዝርግሑ ተኸቲሉ ካብ ህዝቢ ከቢድ ቁጥዐ ከም ዘልዓለን እቲ ኩባንያ በቲ ፍጻመ ሓዘኑ ገሊጹ ነዚ ኣመልኪቱ ሓላፊ ክፍሊ ትራፊክ እቲ ኩባንያ ክሪስቶፈር ቶምሰን ከምዚ ዓይነት ግብረ መልሲ ብኣባላት ሓለዋ ክቡል ከም ዘይኮነን በቲ ጉዳይ ምርመራ ብምጅማር እቶም ክልተ ኣባላት ሓለዋ ካብ ስራሕ ደው ኢሎም ክጸንሑ ከም ዝወሰነ ፍሊጡ ፖሊስ ሽወደን ብጎነፅን ኢደወነናዊ ሓይሊ ምጥቃምን ዝብል ክልተ ጥርዓናት ተቐቢሉ ምርመራ ጀሚሩ ከም ዘሎ ጸብጻባት ኣመልኪቶም
ኣብ ሽወደን ዝተረኣየ በረድን ቁርን ኣብ ትራፊክን ሰብን ጉድኣት ኣውሪዱ ኣብዞም ዝሓለፉ ሳምንታት ዝጸንሐን ዘሎን ከቢድ በረድን ቀዝሕን ኣብ ብዙሕ ከባቢታት ሽወደን ብሓፈሻ ብፍላይ ካብ ደቡባዊ ሸነኽ ዝሃገር ብዙሕ ጉድኣት ኣብ ትራፊክን ሰብን ከም ዘውረደ ተፈሊጡ መሰረት ጸብጻብ ዜናታት ብዙሕ ቦታታት መቁራጽ ኤሌክትሪክን ምጭንናቕ መቁራጽን ትራፊክን መጉዓዝያን ሓዊስካ በዳህ ኩነታት ብምፍጣሩ ኣብ ገለ ከባቢታት ቀዳማይ ደወል መጠንቀቕታ ከም ዝተመሓላለፈ ሓቢሩ ንክፍሊ ሜትሮሎጂ ጠቂሱ ኣገልግሎት ዜና ተተብ ዝሓበሮ ኣብዚ እዋን እዚ እቲ ዘሎ ቁርን ቀዝሕን ኩነታት ኣየርን ልዕሊ ዜሮ ኮይኑ ስለ ዘሎ እሱ ዝፈጥሮ ምዕልቕላቓትን ቀዝሕን ብዙሕ ጥንቃቐ ዘድልዮ ከም ዝኾነን ኣብ ትራፊክን ኣብ ኣከዳድናን ሰባት ጥንቃቐ ብምግባር ክንቀሳቐሱ ምኽሪ ተመሓላሊፉ ኣሎ ዝኸበርኩም ክቡራት ተኸታተልቲ መደብና ንሎሚ ዝተዳለወ ዜናታት እዚ ስጋብ ሕጂ ክትከታተልዎ ዝጸናሕኩም ናብ ኩነታት ኣየር ከሕልፈኩም እየ ምሳና ጽንሑ ክቡራት ተኸታተልቲ መደብና ንሎሚ ዝተዳለወ ሓፈሻዊ ናይ ዜና መደብና እዚ ስጋብ ሕጂ ክትከታተልዎ ዝጸናሕኩም እዩ ኣብ ዝመጽእ ዘሎ ዓርቢ ብተመሳሳሊ መደብ ስጋብ እንራኸብ ሰላም ደሓንቀኒ እዩ